እዚኣ ንዓይ ድዩ? እዚኣ ቤተሰብ ያው ካየ ብቻ ይኮነቲ ካባኹም እዩ ዝኾን ለዚ ጊፍት እዚ። ቆንጆ ኢኺ ቆንጆ መልክዕ ኸኒቐዮ። ይፈትወኪ ናይ ውሽጢ ልበይ ክገልጸልኪ። ሰላም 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 ቤተሰብ ናይ ሳሚ ሪያክት ተኸታተልቲ ማለት እዩ። ሎማዓንቲ ብፍልይ ዝበለ መደብ እየ ሒዘልኩም መፅየ ኣለኹ። ሎማዓንቲ ከምዚ ብቀዳማይ ዝረኣኹሞ ምስ መሲ ዓብዪ ኢና ባእሲ ተባኢስና ነርናና። ልባህሊ ለይባህሊ ኢለ ኣቐይመያ እየ ነይረ። ያው ምስ ሱራ ዝነበረና ጭቕጭቕ ዝነበረና ባእሲ ያው ብዕርቂ ፈቲሕናዮ ኢና። ምስ መሲ ግናስ በቃ ኣይተራኸብናይ ብድሕሪኡ እውን ካብኡ ለለ ድማ ከምዚ ልግባእ ሶሪ ኢለ የበልኽዋ ኢና ብጣዕሚ እየ ደቢረያ። ምስ ሜሪ ዝነበረና ነገር ኣዋጊዕና ሃም ዓብዪ ሓው መጠን ለ መኺረያ እየ። ግን ምስ መሲ ግን ኣግኔንዌናስ ይቅርታ ኢለ ዝኾነ ለ ሰርፕራይዝ ክገብራ እየ ሓሲበ እኒአኹና። እስካዕ መጨረሻ ተኸታተሉ ኢኹም። ንስኹም ለ ሰብስክራይብ ናገርኩም ላይክ ናገርኩም ሓሳብ ኣስተያየትኩም ድማ ኣብ ኮሜንት ጸሓፍሎ ኢኹም ክብል ይደሊ። ዳይ ንጸበያ እሞ ናይ ኣለለ እንታይ ሃም ትብል ክንሪኣ ማለት እዩ። በርጊ መስታ ሰማይ ደሚቕኪ ናበይ ናበይ ተስውባናር ዲኺ ስባይ ዘርየኸለይ ዘይወርድ ሰክም እዳ። ትመጽላ ትመስል ቤተሰብ። ኣሜን። ክፍል እስቲ። ኣሜን። ደሕና ኢና። ጥዕና። ጠፊእኻ። የኹ ኣነማ ስራሕ ልቢ ዚና ኾንኩ ገለ። ኣግኔስ ከዋግዕ ከይከኣልኩ ነይረና። ይቅርታ ገለ ክብለኪ ደልየስ ንበይንኺ ከግንየኪ እየ ደልየ ሎማዓንቲና። ናሙታት ኢለ ጥፍ እየ ቀንየ። ምናምን። ኣመይ ኸኒኻ? ኒአኹ፣ እግዚኣብሔር ይመስገን። ደሕና ዲኻ? መስገን፣ መስገን። ኣመይ ኒኦ ስራሕ? ሓሪፍ እዩ፣ ሓሪፍ። ሜሪ ደሕና ድያ? ደሕና እያ። ተረዳዲእኹም? ተረዳዲእና ኢና። ያው ሳል ብናያ ሳይድ ለሎ በይና ነጊራትኒ እያ፣ ኣዋጊዓትኒ እያ። ያው ናሱራለ ብድሕሪኡ ኣዋጊዕና ኢና። ምስ ሱራለስ ዓብዪ ነገር እዩ ተፈጢሩ ነይሩና። እስካዕ ምውቃዕ ገለ ኢና በፂሕና ነይርናና። ካብኡ በቃ ብድሕሪኡ ተጋኒና፣ እዚ ነገር እሱ ፈቲሕናዮ ገለ ኢና። ንዓኺ ግን ብድሕሪኡ ኣየግነኹኺና። ሕዚ ምሳይ ክትፈትሖ ዶ ኢኻ? እወ፣ ማለትስ ሽዒቱ ለይግበር ነገር እየ ተናጊረና። ብጣዕሚ ኣደቢረኪ። ኣነ ለስ በቃ ብጣዕሚ ደቢርኒ። ማለት ንሓፍቲ ክከላኸል ኢለስ ንዓኺ ከምኡ ከደብርስ ኣይግባእ ነይሩ። ካብስ በቃ ብዛዕባ ሱስ ዝኾነ ነዋግዕ እየ ደልየ። ኣብ ዓበይቲ ከፍ ኢልና ምናምንስ በቃ ዝለለና ችግር ገለ ኣብ ማእኸልና ተፈጢሩ ዝነበረልስ ክንፈትሕ እየ ደልየ። ምድዋልካለ ደስ ይብል እዩ። ስለ ዝደወልካለ ኣኽቢርካ የቐንየለይ ሰማይ። ካልእ ስለ ለቐየምኩኻ ኣነለ ይቅርታ። ኣነ ልባህሊ ባህሊ ኢለ እየና። ክለካ እየ ደሊ። ኣሪፍ። ለዛ ምስኹም ምንም ኣይገርኽኒ። ኣነ እየ ሽዒቱ ወያ ከምዚ ዝበልኩኹም ኢሞሽናል ስለ ዝኾን ብድሕሪ ኢለ ሜሪ ነጊራትኩም ነይራ እያ ምናምን። እዎ። ብጣዕሚ ስለ ልናደድ እየ ከምኡ ኢለ። ካብኡ በቃ ንሓፍቲ ከምዚ ኔኪ በቃ ናሱራ ነገር ኣደቢሩንስ ከምዚ ክከላኸለላ ክሙክር ኢለስ ናይ ፊሊንግ ለይ ጎዲአየና። ስልካ እዚስ ንባዕለይ ሳሙ ይኹን ኮይና ብጣዕሚ ደቢርኒ ሃሞ ብምጋሪ። ችግር የለ፣ ይሰማዕኻ ይነክል። ዝሮ እዚ ብይቅርታ ብቻ ይኹን ክፋታሕኪ ዝኾነ ነገር ሒዘልክ መፅየና ስትሪ እያ። ኦ። ንዓይ ድዩ? እዚኣ ቤተሰብ ያው ካየ ብቻ ይኮነቲ ካባኹም እዩ ዝኾን ለዚ ጊፍት እዚ ናይ ብቻ ይኮነ ከፈት ያረ ዩሮ ፋሚሊ ናለ። Thank you። ሰማይ ብጣዕሚ የቐንየለይ። ኣነ ህንዚ ከም ልኽፋእኻን ተሰማዕካ ይመስለኒ። ኣነ ክፍኢካ ነይረ። እዋ፣ ኣይ፣ ብጣዕሚ ደቢርክ ነይሩ ሽዒትና። ካብ ኣነ ከምኡ ክገብር ድሌቲ ስለ ለይነበረሲ፣ እዚ ምግባርስ ዝኾነ ዓብዪ ነገርስ ኣይኮነ፣ ኣይ፣ ተረዲእኪ ድዩ? ንዓይ ዓብዪ ነገር እዩ፣ የቐንየለይ ብጣዕሚ። ዝሮ እንኳዕ ይቅር በልክለይ ስኸላ። ይቅርታ ልገብር ሰብ ንዓብዪ ልባልና ዓባይ ሰብ ምዃን ክኢለ ርኢ እዚ ነገር እዚ። ንዓኻ ትመስል። ድሮ ይቅርታ ኢላለይ ፋሚሊ ስለለ ትረንላ። ኣይ ሽኮር እያ ረይዋ። ብጣዕሚ እዮም ዝመሳሰሉ። እዚ ሃም ኮምፕሊመንት እየ ክወስዶ ዝራ ሓሪፍ። እና ደስ ለል ጊፍት እዩ። ማማይ፣ ድሕሪ ሕዚ ላም ንጋነ ተስፋ ይገብር። ቆንጆ ኢኺ ቆንጆ፣ መልክዕ ኸድኒቐዮ፣ ብገለ መስሕብኪ ልበይ ወኒንክዮ። ምስ ተኣጺርና፣ ንሜርና ይቅርታ ይበልክዋ እዩ። ብድሕሪኡ ለንዲ ነገር ገዛ ኢና። ይቅርታ ልለይካ ስለ ዝኾረኽዎም እያ ወሪዱ ምስኦም ብዙሕ ይኮና ተቆራሪፅና ኢና። ዳርጋ ምስ ሱራ በተለይ ብጣዕሚ ስለ ዝኸፋእክዎ ብቻ ግን ቦም ገይሩ ናብኣ ስለ ዝሰደደለይ ብጣዕሚ የቐንየለይ። ኣነለ ይቅርታይ ስለ ዝተቐበልክኒ ብጣዕሚ ብጣዕሚ እየ ለመስግን። በዚ ኣጋጣሚ ይቅርታ ኢልካ እየ። ኣይ ጊፍት ይደሊ ኣነ ብቐሊል ኣይፋትሐኪ። ኣነ ተቐቢለካ እኮ ይቅርታ ተቐቢለካ እየ ኣኽለካ እዩ። ካብዚ ንላዕሊ። ኣይ ዞሮ እዚ ባህሪ ኣቶም ጸላ ዝገንጨርጨረ ኣይ ወልኮ ብኸዚታ። ኣይ ወልኮ ኣነ ጸባይና እያ። ዞሮ ቴንክ ዩ ክለኪ ደሊ እየ። ቻይ ግን እዚኣ ትኾን ዕዩ ኢላ በጋውያ ነገር። ችግር የለን። ቀሊል እያ። ችግር የለን። ጸባያና ተረአ በቃ ምሳኹም ኮይና ንገዛላ ኢና ካሊእ ባምቡላ ማለት እዩ። ዞሮ ንሚራ ኣማኻኺረ እየ እንታይ ዓይነት ጊፍት ኣለባ ይሕሽ ኢለ እየ ኣምፅኤና። ኦ፣ ዞሮ ሜርለን እያ? እዋ፣ መቸም ኣጓላት እዮም ትፈትያ ስለለይፍለጥሲ። በቃ እንታይ ይሕሽ ኢለን ኣቢለ ካወለ ቀይሕ እየ መሪፀ ኮነ ኢለ እየ። ዝሮ ኣብን ሃሎ ኮለ ያ ሞር ኣብዚ ሽዒቱ ኢልካ ኣብ ንዴት ኮይንካ ንናገሮም ቃላት ግዛዕ እዩ ሞር ንሰብ ለብል ጎደና። ካብ ምስ ሱራ እዩ ነይሩ ሞር እንትነይ በስ ሽዒቱ ለተሪእኽስ ምሳኽስ ምንም ዳርጋ ኣብ ዝኾነ ሰዓት ኢና ተኸራኺርና እምበይስ፣ ያን ያህል ምሳኽ እዋ ዝኾነ ያን ያህል ክበኣስ ገለስ ድሌትስ የብለይ። ተረዲእክ ድዩ? ዝኾነ ካብ ኸዝለስ ዝኾነ በቃ ብሕውነት ብዕርክነት ገለ ክንቕጽል እየ እንደሊ ማለት እዩ። በቃ ዲፕ ዳውን ዝኾነ ኣብ ዝኾነ ሰዓትስ ዝኾነ ጸባያት ሓሪፍ እዩ ተዓዚበ እያ የና ንሃሙስ የብለይ። ያው ኣፈይ እምበይ ውሽጠይ ምንም የብሉይ። ያው ፋሚሊ ይፈልጡኒ እዮም። ድሕሪ ሕዚ እዋ። ሕዚ ይፈልጡኒ እዮም። ያው ቃል ደስ ይብልኒ ብጣዕሚ። ስለዝሕጎስካኒ ቴንክ ዩ። ሓሪፍ። እንኳዕ ፈተኸለይ፣ እንኳዕ ፈተኸዮ። እንኳዕ ይቅርታ ገበርክለይ ስቕለ። ያው ብጣዕሚ እየ ለመስግነኪ መሲዋይ። ያው ካብ ቀጻለለ ያው ንጋኔና ብደንቢ ምናምን ግን ከዝሲ ኣሁን ኣለኽስ እስቲ ኣሜ ክላስ ዲኺ እኒአኺ? ክላስ ወዲእኺ ዲኺ? ኣሜ ክላስ ወዲአ እየ። ሕዚ ኣብ ስራሕ እየ እኒአ። ይሰርሕ እየ። ስራሕ እሞ ከመይ ሓሪፍ ድዩ? ስራሕ ንእሽተይ ድክም እዩ። ኣብቲ ናብ ክላስ ነርካ ምናምን ሓዲግካዮ ምናምን ናብ ስራሕ ክትኣቱ ከለኻ ንእሽተይ ሓድሽ ናብዛ ዓለም ክትሕወስ ከለኻ ከብደካ እዩ ንእሽተይ፣ ግን ሓሪፍ እዩ፣ ደስ ይብል። ደስ በሃሊ፣ ደስ በሃሊ። ከመይ እኒና ክሰርሕ? ናይናማ ምንም የብሊ ይወግሕ ይመሺ ኔና እምበያ። ሓሪፍ እዩ፣ ደስ በሃሊ። ዘረቃ፣ ስራሕ ሓሪፍ እዩ። ያን ያህል ግዜ ገብሪ፣ ያን ያህል እንትን የብሊ። ዝሮ ንነብር ለና እዩ ዝበሃል። ኩላትና ንናብረኩም ዳ። ካብ ባምቡላ ክገዝእ እኮ እናዘርኩ እናበዓልኩ ንዓኺ ስራሕ ይሰርሕ ኣለኹ። እዋ። ነዛ ለጥፋኻያ ኢኻ፣ ችግር የለን። ቅፅዓትካ እዩ። ኣይ፣ ቅፅዓተይማ ችግር የለን። ኣሚኖ ኣሎ፣ ኣሚኖ ኣሎ፣ ተቐፂዐ እኒአኹና። ዝሮ፣ ያ፣ ያ። እንኳዕ ዝዓብዩ ነገር እና ሎማዓንቲ ክፅውዕ ክልሓሰብ ኩሉ ያ። ምኽንያቱስ፣ በቃ ይቅርታ ንማሊና። ስቐለ እንኳዕ ይቅርታ ገበርክለይ። ብጣዕሚ እየ ለመስግነኪ መሲዋይ። የቐንየለይ። ያ፣ ኣነ ብጣዕሚ የቐንየለይ ስለዝሃብካኒ ኣኽቢርካ ፀዊዕካ ካብዚ ኩሉ ነገር ወፂና ሰላም ስለዝፈጠርና ብቻ ኩሉ ሰብ፣ ደስ ይብል እዩ። ብቻ ወይ ቤተሰብ፣ ቤተሰብ፣ ያው ድሕሪ ፀባያ ፈቲኹም ላስኹም ዝናየ ኣብ ካሊእ መዓልቲ ዝኾነ ዝተፈለየ ለለ ሓሲብና ንገብረላ ኢና ማለት እዩ። እና ያ ብጣዕሚ እየ ለመስግነኪ መስፍን። Thank you so much። የቐንየለይ። የፍቅረኪ ይፈትወኪ ናይ ውሽጢ ልበይ ክገልጸልኪ። ኣይ፣ ኣይ። ራሄል ቤላ፣ ኣንቲ ራሄል ቤላ፣ ኣነ ድየ ንስኺ በደለኛ፣ ላዕላይ ሰማይ ይኹነና ዳኛ፣ ላዕላይ ሰማይ። ይኹነልና ዳኛ።